ማርያም ድማ ከምዝ በለት ነፍሰይን እግዚአብሔር ትዕብዮ መንፈሰይ ከዓ በአምላኸይ በት መድኃኒየይ ባህ ይብሎ ወርደት ባሪ አይሩይ እሞ እንሆ ካብ ሕጂ ኩሎም ወለዶ ብጽእቲ ክብሉን እዮም እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ እዩ ምሕረቱ እውን ኣብቶም ዝፈርህዎ ንውልድ ወለዶ እዩ ብቕልጽሙ ሓይሊ ገበረ ንዑብያት ሓሳባት ልቦም በተነሎም ንሃያላት ካብ ዝፋናቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጡምያት ብበረኸት ኣጽገቦም ንሃብታማት ከዓ ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ንዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ ማርያም ከዓ ንሰለስተ ወርሒ ዝኣክል ምስ ኤልሳቤጥ ተቐሚጣ ብድሕሪኡ ናብ ቤታ ተመልሰት